ብውሽጣዊ ዓቕሚ ሓይሊ ኣየር ኤርትራ ተመልሚሎም ማዕረ ዓለሞም ዝሰጎሙ ሓበን መጻኢት ኤርትራ ዝኾኑ መንእሰያት ሞያ ወኒኖም ነፈርቲ ሄሊኮፕተር ሰማይ ሰማይ ዘብርሩ ፓይሎታት። ኣነ ዝሰርሓሉ ዘለኹ ቦታ ኣብ ሓይሊ ኣየር እዩ። በጺሐ ዘለኹ በቲ ዓይነት ትምህርቲ ብዙሓት ዓይነት ነፈርቲ በሪረ ኣለኹ ስጋብ ሕጂ። ኣብኡ እውን ከም ኣብ ፋይተር ወይ ኣብ ካልኦት ንኣሽቱ ነፈርቲ እውን እበርር ኣለኹ። ኣብ 2011 ካልኣይ ዓመት ማተማቲክስ ዲፓርትመንት እንዳተማሃርኩ ከለኹ ብኤርፎርስ ዝገበሮ ናይ ሪክሩትመንት ምምፃእ ንኤርፎርስ ኣትየ ጆይን ገይረ። ኣብ 2012 ሙሉእ ብሙሉእ ንኤርፎርስ ጆይን ገይርና ክሳብ ሕጂ ከዓ ኩሉ ናይ ኣካዳማዊ ወተሃደራዊ ትምህርተይ የጠቓልል ብምፅናሕ ኣብ ክፍሊ ኦፐሬሽን ከም ፓይሎት ኮይነ የገልግል ኣለኹ። ንዓመትን 8 ወርሕን ብኤ ኤንድ ፒ ቴክኒሻን ተማሂረ፣ ብዲፕሎማ ከዓ ብኤ ኤንድ ፒ ቴክኒሻን ተመሪቐ ሓሊፍና። ሽዑ ብቐጥታ ናይ ረዲጎ ትምህርቲ ቴዎሬቲካል ወሲድና። ብድሕሪኡ ንነዊሕ ዓመት ንወስድ ነርና እቲ ቴዎሬቲካል ዝተፈላለየ ዓይነት ነፈርቲ። ሕጂ ምስ ከምዚ ኣብቲ መጀመርያ በዳህ ነይሩ። ደሓር ግን ምስቶም ዓለምቲ ኣዝዮም ንፉዓት እዮም፣ ብጣዕሚ ንፉዓት እዮም። ንሶም እውን ዝድነቑ እዮም። ነዚ ኩሉ ባህርያት ናይ ሰባት ገሊኡ ፊዚካሊ ድኽም ኢሉ ዝመጽእ ኣሎ፣ ገሊኡ ብዙሕ ነገር ስለ ዝኾነ ነዚ ኩሉ ዓሊሞም ናብቲ ሰብ ይቕይሩኻ ማለት እዩ። ከምዚ መን ምዃኑ፣ ናሆም መን ምዃኑስ ኣፍሊጣትኒ፣ እንታይ ክገብር ዓቕሚ ኩሉ ሲ ኣፍሊጣትኒ። ናይ ብሓቂ ከምዚ ሰብ ሳዋ ሰብ ዝሰርሕ ቦታ እያ ክብሉኻ ከለዉስ ኣነስ ኣብኡ ከይደስ ነብሰይ ፈሊጠ ኩሉ እንታይ ዓቕመይስ ዓቕመይ ዘፍለጠትኒ ቦታ እያ ሳዋ ምበልኩ ኣነ። ሳዋ ከም ቀላቢት ወይ መጋቢት ናይ ኩሉ ሴክተራት ናይታ ሃገር ንኤርፎርስ ጥራሕ ዘይኮነስ ንኩሉ ብምዃና ብዓቢኡ እቲ ቀጻልነታ ንሓዋሩ እታ ሃገር ከም ሃገር ክህሉ እንተኾይኑ እቲ ቀጻልነት ናታ ክህሉ ስለ ዘለዎ ቀጻልነታ ንክህሉ ይምነ። ካልኣይ ነቶም ከይደኸሙ ለይትን መዓልትን ነቲ ብዝተፈላለየ ዝመጸ እሞ ኸኣ ናብ ሓደ መስመር ብሓደ ድምጺ ከም ዝንቀሳቐስ ንዝገብሩ ኣባላት ዓለምቲ ሳዋ በዚ ኣጋጣሚ ኣይሰልችወኩም፣ ኣጆኹም፣ ኣፍሪኹም ኢኹም፣ ሞጎስ ይግባኣኩም ኩሎም ፍቱ። ምስ ፓይሎታት ኢድን ጓንትን ኮይኖም ክሊ ሰማያት ኤርትራ ዝሕልዉ ምስ ናይ ድሕነት በረራ ጸገንቲ ነፈርቲ እንታይ ይብሉ? ኣብቲ ሓላፍነት ተራ ሰባት ኮይንና ክንሰርሕ ጸኒሕና፣ ብኽንደይ ምልመላ፣ ብኽንደይ ጻዕሪ ናይ ሓለፍትና፣ ንሕና እውን ናብቲ ናቶም ደረጃ፣ ዋላ ከምኦም እኳ ተደይበጻሕናስ፣ ኣብቲ ናቶም ደረጃ ተጸጊዕና ክንብል ንኽእል ኢና። ምኽንያቱ ኣነ ሕጂ ምስ ኣተኹ ብሓይሊ ኣየር ኣብ ሎጂስቲክስ ተመዲበ ይሰርሕ ነይረ፣ ብክፍሊ ምክልኻል ኣየር። ድሕሪኡ ኣብ 2008 እየ ናብ ሓላፍነት ናይ ዝሰርሓሉ ዘለኹ ረጅመንት፣ መጀመርያ ሓላፊ ሳይት ኢልካ ኢኻ ትጅምር ኣብኡ። ኣብ ሓላፊ ሳይት ነይረ፣ ካብኡ እውን ድሕሪኡ ነቲ ሳይታት ጠርኒፍካ፣ ነቲ ረጅመንት ጠርኒፍካ ናይ ምምሕዳር ሓላፍነት ከዓ ድሕሪኡ ተረኪብና ማለት እዩ፣ ኣብ 2010 ኣቢሉ። ሳዋ أتوا كلنا إيش عن هنا؟ السلف تعليم كو مثل ናይ ዕለተ ናይ عسكرية تجربة መጸበቲ ዓለትና أول مبادئ مثل አዳም نتآمرت مثل كل قوميات ናይ ኤርትርያ፣ تسع قوميات ኤርትርያ مثل ተኣመርና ዲባ ሳዋታ ወሳዋ مثل አዳም ከው ክንነብር ዲብ ደረስና ወናይ عسكرية أولوياتنا ዲብ ደረስና ማለት ወዲብ ደረስና ርኤና ወሰማዕና ምስሎም ወዲ ኣስመራ መጻና። ኣስመራ ከመጻና ሄኑ ትልናያ እሊ ሽቀል ምህነት ሽቀል ኣቴና ማለት። ዝነበሮ ናይ ትምህርቲ ናይ ምቕጻል መደባትን ገለ ናብ ግምት ኣእቲና፣ ሽዑ ዳርጋ ናብ ሓይሊ ኣየር ጆይን ክገብር ወሲነ ማለት እዩ። حقوها سنة 1999 ክም ጀዲድ ኮርስ ሰርቲፊኬት ናይ ጠባቀት ልሓይላት ረቀቃያ ማጽኣት ለዓላያ ሚግ 29 ናይን ኮርስ ነሰኮ በለቱ ናይ 3 ሸህር በለቱ። حقوها ድማ ናይ ሰነት 2004 ክምሰልሁ ሰርቲፊኬት ነሰኮ በለቱ። ዲባ ክምሰልሁ ሰነት ዲባመ ናይ ሰርቲፊኬት ክምሰልህን ዓይነት በህለቱ ዲብ ሓተ ዓይነት ሽቅል ሰበቱ ግልሚ ለሽቅል ኩሉ ፋይሕ ሰበቱ ንሽቅል ሽቅል ትትቃየር በለቱ። ሰርቲፊኬት ንሰእኮ በህለቱ። ወባየ እባ ሸቅል ያተላለ ህሌኮ በህለ። ሕጂ ደረጃታት ተሓሊፉ እዩ ዝመጽእ። ስጋዕ ኣብቲ ዝነበረ ናይ ማዕርግ ምዕዳል ከኣ ኣብዚ ደረጃ እቲ ልክዕ ከምቶም ናተይ ኢንትሪ ኣብዚ ደረጃ እቲ ክበጽሕ ክኢለ። ብድሕሪኡ፣ እቲ ኮርስ ተወዲኡ፣ ኢንጂነር ኤርክራፍትማን ተባሂለ፣ መጀመርታ ዝሰራሕኩለን ነፈርቲ ኣብ ፋይተር እየ ተመዲበ። እዘን ፋይተር ከኣ MB339 ዝበሃላ ስራሓት ናይ ዓዲ ጥልያን እየን። ኣብ ሳዋ ምስ ወረድካ ትቐስሞ ትምህርትን ድሕሪኡ ዝመጽእ ተመክሮን ግን ኩሉ ነገራት እንዳብሰለካ ስለ ዝኸይድ፣ ዕድመ እውን እንዳወሰካ ስለ ትኸይድ፣ ዳሕራይ ኣበርክቶ ሳዋ ሕጂ ሃገር ሲ ሳዋ እዩ ተኸላኺልዎ ክትብል ትኽእል ኢኻ። እዚ ኩሉ መንእሰይ ኣብኡ ዝተመልመለ እዩ ነዛ ሃገር ደው ኣቢልዎ። እዚ ሰላም ዝመጽእ ዘሎ እውን ውጽኢት ናቱ እዩ። ሕጂ ኣበርክቶ ሳዋ ክንብል እንድሕር ኮይናስ ህንጸት መንእሰይ፣ ህንጸት ዜጋ፣ ኩሉ ዜጋ እዩ ክንብሎ ንኽእል ኢና ማለት እዩ። እወ፣ ሕጂ ኣብቲ ወራራት ናይ ብሓቂ ማለተይሲ ውዑይ ምስ ምንባሩ እቲ ክስታይ፣ እቲ ሞያኻ ብቅልጣፈን ብተዓጻጻፍን ከተዕብዮ እዩ ዝያዳ ድርኺት ዝፈጥረልካ ማለት እዩ። ንባዕሉ እቲ ዝነበረ ኩነታት፣ ናቱ ድርኺት ስለ ዝነበሮ ማለት እዩ። ሕጂ እንታይ እዩ፣ ኣነ ከም ተኣሽሙ ክዝክሮ ከለኹ፣ መምዘኒ ናይ ቴክኒክ ኣሎ። መምዘኒ ናይ ቴክኒክ ሲ ኲናት ክበሃል ከሎ እንታይ እዩ? ወገን ናይ ቴክኒክ እንታይ ኢኻ ትሪኦ? ኣብ ድሓጸረ እዋን ነታ ነፋሪት ካብ በረራ መጽያ ኣብ ሓጺር እዋን ሰርቪስ ጌርካ፣ ዘድልያ ቸክ ኣፕ ጌርካ ድልውቲ ክትገብራ ትክእል ኣለካ። ነዚ ክትገብሮ ከኣ ፍልጠት ክህልወካ ኣለዎ፣ ዓቕሚ ክህልወካ ኣለዎ፣ ቅልጣፈ እውን ክህልወካ ኣለዎ። ስለዚ ነዚ ብዝነበረ ወራራት ከይተሸገርና ክንገብሮ ክኢልና ኢና። ኣፍሬት፣ ኣነ ብዙሕ ኣፍሬት ግልበል እቀድር። ምን እላ እንዳ ኣባትካ ርእዩ እንድህልየኮ ለጂል ህተል ኣፍሬቱ ኩሉ ፍንቲት እታ ወቅት ወራራት ለዓለቱ ግልትሓገ ሀደየኮ መረ ኣፍሬት እግል በህለቱ። እግል ምህተል ኣፍሬቱ ቱ እግላ ወራራት እሊ ለወደ በህለቱ። ሓይሊ ምድር ምን ሓይሊ ኣየር እንዳ ኣምባትካ ሓይሊ ምድር፣ ሓይሊ ባሕር እግል ኩሉ ለርእካሁ እታ ወቅት ለሀይ ሳዋ ለኣፍሬቱ ቱ። እግላ እሊ ለወደ በህለቱ፣ እግላ ወራር ለኣፍሻላ በህለቱ።